ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ሓደ ፍልይ ዝበለ ሓበሬታ፣ ንሱ ድማ መቸም ኣብ ኣፍሪቃ ብፍላይ ድማ ንዓና ንኤርትራውያን ሕማቕ ነገር ወይ ከዓ ንሕማቕ ኩነት ናይ ፖለቲካን ናይ ቁጠባን ክንዛረብ ከለና እታ ቀዳመይቲ ኣብነት ንጥቀመላ እንታይ እያ? ሶማል። እዛ ሃገር ከም ሶማል ከይትኸውን፣ ሶማል ንከምዚ ሕማቕ ነገር ወይ ጽቡቕ ንዘይሰርሕ ዘሎ ሶማል ዓይነት እናበልካ ኣገላልጻ ኣሎ እዩ። ኣብ ዝሓለፈ ካብ 80ታት ጀሚራ ሶማልያ እትኸዶ ዝነበረት መንገዲ፣ ኣብታ ሃገር ዝኽየድ ዝነበረ ምርጫታትን ዝውሰድ ዝነበረን ውጽኢቱ ነታ ሃገር ብሕማቕ ጥራይ ከም ትመጽእ ገይርዋ። ምዕራባዊ ሚድያ ድማ ብዛዕባ ሶማልያ እታ ቀዳመይቲ ስእሊ ናቶም ፓይሬትስ፣ ቴሮሪዝም፣ ውግእ፣ ዕግርግር፣ ጥሜት፣ ሽግር ጥራይ እዩ። ኣብዛ ቪድዮ እዚኣ ዝበዝሐ ግዜ ክንሪኦ ዘይንኽእል ንዓይ ዝገረመኒ ብዙሕ ክንመሃሮ ንኽእል፣ እታ ሶማልያ ንብላ ዝነበርና ከመይ ኢላ ኣላ፣ ናበይ ገጻ ክትከይድ ኣላ፣ ክትግረሙ ኢኹም። ላይክ ግበርዋ። ዓቢ ተስፋ ንኣፍሪቃ ዝህብ ሓበሬታ እዩ። ክሳብ መወዳእታ ተኸታተልዎ። ኣዝዩ ሲሪየስ ኢንተርቪውስን ካልእን ክንርኢ ኢና። ብዛዕባ ሶማልያ ዘለና ስእሊ ድማ ጠቕላላ ክቕየር ከም ዝኽእል ተስፋ ይገብር። እዚ ድማ ጽንጽዋይ ዘይኮነ ኣብ ሓቀኛ ዛንታ ዝተመርኮሰ ወይ ኩነት ዝተመርኮሰ ኢና ክንርኢ። So let's go first በዚ ናይ ኣልጀዚራ ሪፖርት ክንከይድ። Construction. The sounds of construction in Somalia's capital, Mogadishu, reverberate across the city. Cranes dot its skyline. If you look anywhere in the city, you'll see new modern multi-story buildings. This is what has been replacing bullet-scarred houses after decades of war. We have three floors parking and the rest. Abdirizak Ali Warsame is building the ሶማልያ ከምዚኣ ትሪእዋ ጽናሕኩም እዩ። ምስሊ ናይ ክሬናትን ናይ ኮንስትራክሽን ናይ ህንፃ ስራሕን ኣብቲ ርእሲ ከተማ ናይ ሶማልያ መቓድሹ ብቐጥታ ዝረአ ነገር እዩ። ድሕሪ ንዓመታት ዝወሰደ ውግእን ዕግርግርን ብጠያይት ዝነኾለ ገዛውትን ሓድሽ ህንፃ፣ ሓድሽ ኢንፍራስትራክቸር፣ ሓድሽ ቁጠባዊ ልምዓትን ዕቤትን ኣብታ ሃገር እዚ ዓመት እዚ ኮነ ንነዊሕ ዝቐጸለ እዩ። እዚ ሓያለ ዓመታት ገይሩ ኣሎ። እቲ ዋላ እኳ እቲ ካቨሬጅ ናይ ሶማልያ ብዙሕ እንተኾነ ኣብዚ ቪድዮ እዚ ሓደ ሓበሬታ ወይ ካብ ሓደ ምንጪ ዘይኮነ ካብ ዝተፈላለዩ ወገናት ዝመፀ እታ ሃገር ከመይ ኢላ ሓንቲ ባስትሊን ወይ ከዓ ናብ ህንፀት ገፃ ትምርሽ ዘላ ሃገር ምዃና ተስፋ ዘርኢ እተን ዝዓበያ ፕሮጀክትስ ኣብታ ሃገር ዝግበር ዘሎ እውን ክንርኢ ኢና። ምስ ቻይና ዘለዎም ኮላቦሬሽን ምስ ካልኦት ዘለዎም ድማ ናይ ቻይና ፕሮጀክትስ እንታይ ይመስል ኣብታ ዓዲ እናረኣና ክንከይድ ኢና። ንቐፅል። እዚ this is really, really inspiring. Tallest apartment block in the city. He says most of the units were sold even before they came into the open market. Thousands of people now, engineers, doctors, are working and coming to work for Somalia. So all of those people need is a demand is. እንታይ ይብላ ኣሎ? ኣብታ ዓዲ ጠለብ ናይ ሪል ስቴት ናይ ገዛውቲ ኣዝዩ ላዕሊ እዩ ዘሎ። ሶማልያ ብዙሓት ዜጋታታ ኣብ ሙሉእ ኩርናዕ ዓለም ዝተሰደዱ እዮም። ስለዚ ካብዚኣቶም ክንደይ ንዓዶም ይምለሱ ከም ዘለዉ ዘተንብህ እዩ። እቲ ገዛውቲ ዝሰርሖ ዘሎ ኮሎ ጌና ከይተወድኦ ከሎ ዝግዛእ ዘሎ እዩ። እዚ ድማ ጽባሕ ንግሆ ዓድና ሰላም እንተኾይኑ ብቐጥታ ኣብ ኤርትራውያን ክረአ ዝኽእል ባህሪ ምዃኑ ክንርኢ የንጸባርቐልካ። ስለምንታይ ኣብ ደገ ጽምኢ ናይ ዓዱ ኢንቨስት ንምግባር ዓቕሚ ዘለዎን ባህጊ ዘለዎን ህዝቢ ኣሎ። ጥራይ እቲ ኩነት ስለ ዘይተኸፈተ እቲ መንግስቲ ዝኽተሎ ዘሎ መንገድታት ድማ ንመጻኢ እንታይ ክኸውን ከም ዝኽእል ብዘየገድስ ኣበየናይ ኩነታት ኣለኻ ነዚ ሓበሬታ እዚ ወሲድካ ብመልክዕ ናይዚ ክትሓስብ ክሕግዘና እዩ። ንቐጽል። And imagine the city is expanding. I can call now Mogadishu one of the fastest cities in terms of growing, in terms of population. Real estate developers are especially happy with the booming market. They're breaking ground every other month. A few years ago, we wouldn't be standing in the middle of town like we are now. Things have really changed. More people are moving into the city. We have spoken to a property owner who says that his apartment block is fully sold out. But the cost of renting or buying is beyond many people's reach because there are no proper regulations to protect buyers. ከም ዝብሎ ዘሎ እቲ ጠለብ ካብ ህዝቢ ዘሎ ኣዝዩ ላዕሊ እዩ። ጠለብ ኣዝዩ ላዕሊ ጠለብ ተሎ እቲ ህንፃ ድማ ቀልጢፉ ክኸውን ከም ዘይክእል፣ ከምኡ ድማ ብትኽክል ሕግን ስርዓትን እንድሕሪ ሬጉሌት ተደይ ኮይኑ እቲ ማርኬት ኩሉ ግዜ ዲስቶርሽን ኣብቲ ዕዳጋ ኣዝዩ ክቡር፣ እቲ ፕሮፐርቲስ ኣዝዩ ክቡር እዩ ዘሎ። እቶም ኣብቲ ቢዝነስ እቲ ዘለዉ ድማ ብዙሕ መኽሰብ ይገብሩ ከም ዘለዉ። ኦፍኮርስ ፅቡቅ ኣይኮነን ሎንግ ተርም፣ ግን ከምኡ እዩ። ኣብታ ትኽክለኛ ግዜ፣ ትኽክለኛ መንገዲ ወይ ኣብ ትኽክለኛ ቦታ ዝፀንሐ ኢንቨስተር እቲ ዝለዓለ ዝኸስበሉ ግዜ እዩ። ንኻልእ ህዝቢ ግን ዝበለፀ ክኸውን ኣይክእልን። ንቐፅል ደሓን። ሕጂ ኔክስት ኢንቨስተርስ እንታይ ይሓስቡ ኣለዉ ኣብቲ ዓዲ ክንርኢ ኢና። Shakur Shidane runs a restaurant. He returned from the UK in 2019 to a country he left when he was 5 years ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኾይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ባንክ ብናፃ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ። ቁፅሪ 2፣ ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግፅ ድማ ክጠቕመኩም ይኽእል። The UK in 2019 to a country he left when he was 5 years old. He says life here is not easy, but moving back was worth the risk. The amount that it cost me to live in Salzburg, one of the most expensive cities in Europe, and what it እንታይ ይብል ኣሎ? እዚ ትርእይዎ ዘለኹም ዜጋ ካብ ዓዲ እንግሊዝ፣ ካብ ኤውሮጳ፣ ካብ ምዕቡል ዓለም ኣብ ስደት ዝነብር ዝነበረ ንዑ ገዲፉ ኣብ ዓዲ ኸይዱ ኢንቨስት ገይሩ፣ ሬስቶራንት ገይሩ ነቲ ቁጠባ ናይቲ ዓዲ ኣብ ምቕያር ዝዋሳእ ዘሎ እዩ። ገለ ናቱ ርእይቶ እስከ ንስማዕ፣ ምንታን ንዓና እውን ኢንስፒሬሽን ክኾነና። ድሕሪኡ ቀጥታ ናብቶም ኢንቨስተርስ ክንሓልፍ። In Salzburg, one of the most expensive cities in Europe, and what it does to live in Mogadishu is very much similar. I'm paying nearly $800 for a two-bedroom apartment, and the internet is an issue, electricity and costs are quite high. But at the same time, I think it's different financial lanes for different outputs come out. So ንቐፅል። ኔክስት ንሪኦ ብዛዕባ ኢንቨስተር ደረጃ ኣብቲ ዓዲ። With the grave insecurity emanating from the Islamic jihadist group Al-Shabaab, Somalia has in recent months been positioning to attract both local and international stakeholders. The Horn of African country organized the Somali Economic Conference with the goal of highlighting opportunities for business. ሶማሊያ ኣብ ዝሓለፈ እዋን ድማ ሓደ ዓብዪ ኮንፈረንስ፣ ኢኮኖሚክ ኮንፈረንስ፣ እዚ ድማ ካልኦት ካብ ከባብን ካብ ካልእ ዓለምን ክፋል ናይ ዓለማትን ኢንቨስተርስ ኮይኖም ነቲ ሽግር ናይ ሶማሊያ እታ ሚድያ ዝርእይዎ ኔጋቲቪቲ ንምቕያር ኢንቨስተርስ ዓዲማ ዓቢ ሰሚት ወይ ኮንፈረንስ ገይራ ኣላ። And this is one of the critical ኣገዳሲ ነጥቢ እዩ ኢንቨስተርስ ንክትዕድም። ኢንቨስተርስ ድማ ኩሉ ግዜ ርጉእነት፣ ሓውሲ ርጉእነት ተርእዮም ብዙሕ ሰብ ኣሎ ኢንቨስት ክገብር ድሌት ዘለዎ። ንከተል። Business with international companies. Our international partners, I urge you to see beyond the challenges that Somalia has faced in the past. Look at the immense opportunities that await you here. Invest in our industries, transfer your technology and expertise, and be a catalyst for change. The Somali Economic Conference was እንታይ ይፅውዖም ኣሎ? ናይ ሶማልያ ታሪኽን ሕማቕን ኩሉ ሰብ ይፈልጦ። ኣብዚ ዓዲ ኢንቨስት ጌርኩም ኣብ ቴክኖሎጂ፣ ኣብ ኢንዱስትሪ፣ ኣብ ካልእ ፅላት ናይ ኢኮኖሚ ናይዚ ዓዲ ኢንቨስት ምግባር ታሪኽ ናይ ሶማልያ ምቕያር ተዋስኡ። ብዙሓት ሰባት ድማ ሓደ ኢኮኖሚ ኣብ ታሕቲ ከሎ መፂኦም ነቲ ኢኮኖሚ ትራንስፎርሜሽን ከካይድ ከሎ እቲ ዝለዓለ ዕቤት ስለ ዘሎ ብዓይኒ ቁጠባ ኣዝዩ ኣገዳሲ ነጥበ መቐይሮ እዩ። ነዚ ጀሚሮሞ ዘለዉ ቀሊሶም ክቕፅልዎ እንተኽኢሎም። ንስማዓዮም ድሓን። Organized by the federal government of Somalia's Ministry of Commerce and Industry and the UN Industrial Development Organization. Somalia is rapidly re-emerging as an economic actor of critical and strategical relevance in the region of the Horn of Africa. Its private sector, despite all odds, has been adaptive, resilient over the years to the numerous internal and external shocks the country has to endure. Somalia is widely considered እንታይ ይብላ ኣሎ? ቁጠባ ናይ ሶማልያ ምስቲ ኩሉ ዘጋጥሞ ዝነበረ ብድሆታትን ሕፅረታትን ፀገማትን እቲ ፕራይቬት ሴክተር ወይ ከዓ እቲ ግለሰብ ነቲ ኩሉ ፀገማት መፍትሒ ብምግባር እናቐፀለ እዩ ፀኒሑ። ስለዚ እቲ ፓብሊክ ሴክተር እቲ መንግስቲ ስለ ዘይነበረ እዩ እቲ ፀገም። ሕጂ እቲ መንግስቲ ቀስ ብቐስ እናተደላደለ እናሓየለ ይመፅእ ኣሎ። ናይ ሶማልያ ርጉእነት ድማ ንብምሉእ እቲ ዞባ ጥራይ ዘይኮነስ ንምሉእ ዓለም እውን ኣገዳስነት ኣለዎ። ምክንያቱ ሓደ ካብቲ ዝዓበየ ኣፍ ደገ ባሕሪ ዘለዋ ኣብ ኣዝዩ ቀላሲ ቦታ ተደኪና ዘላ ሃገር እያ። ስለዚ ርጉእነት ናይ ሶማልያ ብዙሓት ስቴክሆልደርስ ካልኦት ኣካላት እውን ዝደልይዎ ስለ ዝኾኑ ነዚ ካፒታላይዝ እንድሕር ገይሮሞ ነዚ ነገር እዚ ብትኽክል እንድሕሪ ተበጊሶምሉ ብዙሓት ክፋላት ናይ ዓለም እውን ክዋስኡሉ ዝኽእሉ እዮም። ብዓይኒ ቢዝነስ ድማ ኣዝዩ ኣትራክቲቭ ቦታ ስለ ዘለዎም። ግን ኣገይን ናይ ሶማልያ ፅቡቕ ዘይምህላው ዝደልዩ ኣካላት እውን ክህልዉ ስለ ዝኽእሉ ዓቢ ጥንቃቐ ዘድልዮ ክኸውን ይኽእል እዩ ብለ። ንቐፅል ንስምዓዮም ሕጂ ባዕሎም ክነግሩና እዮም። Considered to have immense economic potential from its agricultural and aquaculture sectors. Aad bay diyaar ugu tahay inay wada shaqaynta adduunka. Somalia is ready for business. We have oil, a long untapped coastline full of fish and arable land around two rivers. Walba u yaallo oo raqiisa. We are telling the world, welcome, come and invest in Somalia. We are ready to do business with the world. Diyaar, welcome, soo dhawaadaan leenahay. Waa iyagana wax bay According to the World Bank, its gross I'm really happy. እንታይ ትብል ኣላ? ሶማልያ ብዙሕ ጸጋታት ዘለዋ ሃገር እያ። ነዳዲ ዘለዋ፣ ዘይተተከፈ፣ ኣዝዩ ክሳብ ሕጂ ዘይተበርበረ ኣፍ ደገ ባሕርን ሃብቲ ናይ ዓሳን ከምኡ እውን ንሕርሻ ዝኸውን ሰፊሕ መሬት ዘለዋ ዓዲ እያ። ስለዚ ንኩሉ ኢንቨስተር ነቲ ብትኽክል ኣብ ልምዓት ናይ ሃገርን ከም ግብረ ሰናይ ዘይኮነ ሰሪሑ ከስርሕ ከልምዕ ዝኽእል እሞ ክኸስብን ከዕብን ዝኽእል መፂኡ ናብዛ ዓድና ንክመፅእ ዌልካም ንብሎ ይብሉ ኣለዉ። እዚ ድማ እዩ እቲ ዝበለፀ ከይዲ ናይ ሓንቲ ሃገር። ክትርእይዎ ኢኹም ሶማልያ ሕጂ ይኮነን ጀሚራቶ፣ ሓያል ጉዕዞ እያ ከይዳ ዘላ። ሶማልያ ኣብዚ ቀረባ ዓመታት እንታይ ክትከውን ከም ትኽእል ኣነ ዘይኮንኩ ካልኦት ክኢላታት ክነግሩና እዮም ፅንሕ ኢልና። ካልኦት ድማ ምስ ቻይና ዘለዎም ፓርትነርሽፕ ከዓ very very important እዩ። ንስማዓዮ ሕጂ ምስ ሓንቲ ናይ ቻይና ዝተገበረ ኢንተርቪው። Relation is subjected to evolvement, and I can say that Somalia's relation with China has evolved, survived challenges, and also has been historic. Even before the 62 years, Admiral Zheng He's visit to Somali Mogadishu, establishing the Maritime Silk Road, has also given us a history to rely. ቻይና ምስ ሶማልያን ቻይናን ዝነበረን ዝምድና ነዊሕ ታሪክ ዘለዎ እዩ። ዋላ እቲ ዕንወት ናይ ምውዳቕ ናይ ሶማል ወይ ከዓ እቲ መንግስቲ ኮላፕስ ከይገበረ ከሎ ቅድሚኡ እውን ናይ ቻይና መርሕነት ድዩ ኣብ መንጎ እተን ክልተን ሃገራት ዝምድና ከም ዝነበረ፣ እዚ ድማ ሃንደበት ክኸውን ኣይክእልን እዩ። ምክንያቱ ጂኦግራፊካዊ ኣቀማምጣ ናይ ቻይና፣ ናይ ሶማልያ ካብ መጠን ንላዕሊ ኣገዳስነት ዘለዎ እዩ። ብፍላይ ኣብዚ ናይ ሎሚ ቻይና ምስ ኣፍሪቃ ኣብ እትገብሮ ዘላ ፑሽ ብትኽክል እቲ ኣብ ናይ ቀይሕ ባሕሪ ኣፍ ደገ ኣብቲ ከባቢ እቲ ሶማልያ ይኹን ኤርትራ ይኹን ጅቡቲ፣ ጅቡቲ ኦልሬዲ ድሮ ብሒታቶ ዘላ ሃገር እንድያ። ካብ ጅቡቲ ሕጂ መን እዩ ንቻይና ዝያዳ ክስሕባ ዝኽእል? ኤርትራ ዶ ኸውን ዋላ ሶማልያ? ክንርኢ ኢና። ነትን ነትን ክትብል ኣይትኽእልን እያ። ቻይና ዘዋፅኣ ክትገብር እያ። ግን ሶማልያ እውን ብትኽክል ነቲ ዘለዎም ጂኦፖለቲካዊ ከዓ ጂኦግራፊካዊ ቦታ ብትኽክል ተረዲኦም ክጥቀሙሉ ከም ዝተበገሱ ንርኢ ኣለና። እንታይ ዓይነት ፕሮጀክት ኣሎ ድማ ንስማዕ። And I think history gives us some foundation. ትሪእዎ ዘለኹም ከዓ ኣምባሳደር ናይ ሶማልያ ኣብ ቻይና እዩ። And gives us the opportunity to build on. So I think ቅድሚ ምኻደይ፣ look at him, he's very young. So ከምዚኦም ዓይነት generation of leadership እንተመፂኦም ብእዋኑ ዝኣክል ተመክሮ ሒዞም ነቲ ሃገር ናብ ዝለዓለ ክወስድዋ ዓቢ ተስፋ ኣለኒ። Gives us the opportunity to build on. So I think we share a great deal of history that marks us all. Somalia's road infrastructure, China built long before its opening up and invest before structure China ከም ትሪእዎ ዘለኹም ትሕተ ቅርፂ ወይ ከምኡ ድማ ናይ ፅርግያታት ኣብ ናይ ሶማልያ ቻይና ኣበርክቶ ከም ዘለዋ ከም ንሪኦ ዘለና፣ ሰሓቢ ዝኾነ ኢንፍራስትራክቸር ድማ ንርኢ ኣለና። ኣብ ኩሉ ክንብል ኣይንኽእል ኢና፣ ግን እቲ ምልክታት ግን ፅቡቕ ምልክት እዩ። Long before its opening up and invested in Somalia. And I think there is the people-to-people relation with China and Somalia has always been strong. Currently, after Somalia coming back from conflict and civil war, and it's amazing, even during our darkest decade, China embassy, Somali embassy to China has been open in Beijing. እንታይ ይብል ኣሎ? ቻይናን ሶማልያን ዘለወን ዝምድና ኣብ ፅቡቕ ግዜ ወይ ኣብ ሕጂ ደሓን ዝኾነ ደረጃ ዝበፅሐ ዘይኮነ፣ ዋላ ኣብቲ ዝኸፍአ ግዜ ዝነበረ እውን ክልቲአን ሃገራት ዝምድናን ይቕፅላ ከም ዝነበራ፣ ኤምባሲ ናይ ሶማልያ ድማ ኣብቲ ቦታ እቲ ከም ዝነበረ የርእየና ኣሎ። ትሪእዎ ዘለኹም ናይ ኮንስትራክሽን ዝግበር ዘሎ ቅልጣፈ፣ ሕጂ ፅንሕ ኢልና እውን ፍልይ ዝበለ ናይ ትሕተ ቅርፂ ለውጢ ኣብታ ዓዲ ክንርኢ ኢና። Let's go. So I think this signifies how strong the relation is between Somalia and China. The eighth ministerial meeting of the China-African cooperation held last year, Chinese President Xi Jinping has pointed out that China will work closely with the African countries to implement what's known as the nine projects, which includes the health, digital innovation, and peace and stability. So what can Somalia offer to China-African cooperation? Well, Somalia can offer to cooperate. So እንታይ ይብላ፣ እንታይ ትብል ጸኒሓ? እቲ ሕቶ ኣዝያ ኣገዳሲ። ቻይና ኣብ ኣፍሪቃ ዓቢ ጠመተ እዩ ዘለዋ፣ ከም ዓቢ ናይ ቢዝነስ ኦፖርቹኒቲ፣ ዕቤት ናይ ጸጋ ምስ ኣፍሪቃ ድማ ብቐጥታ ክትሰርሕ፣ ነቲ ካልኦት ሃገራት ዘለዎ ብቐጥታ ክትምዝምዞ እያ ትፍትን ዘላ። ረብሓ ናይ ምዕራብ ኣውፅያ ረብሓ ናታ ንኸተውሕስ። እዚ ግን ብዕብለላን ብጸቕጥን ዘይኮነ፣ ብኮላቦሬሽን እንካን ሃባን ብዘለዎ። ስለዚ ኣብ ጥዕና፣ ኣብ ቴክኖሎጂ፣ ከምኡውን ኣብ ትሕተ ቅርፂ፣ ኣብ ካልእ ዕደናታት ዓቢ ስጉምቲ ወሲዳ ምስ ብዙሓት ሃገራት ኣፍሪካ ትሰርሕ ከም ዘላ፣ ከም ፕላን እውን ሓንፂፃትሉ ዘላ እያ ትብሎ ኣላ። ሶማልያ ኣብዚ ኩነታት እዚ እንታይ ንቻይና ኣብ ጣውላ እንታይ ሒዛ ክትቀርብ ትኽእል? ብኸመይ ከ ምስ ቻይና ኣብዚ ፕሮጀክት ተሳቲፋ ክትረብሕ ትኽእል ንትብል ሕቶ ንስማዕ። Somalia can offer to cooperate with China and with China-Africa cooperations. We welcome the programs from the FROCAC and President Xi's programs. I think we can cooperate on many sectors. As I mentioned, Somalia has the longest coast, that meaning its maritime opportunities in Somalia. Fishery can create jobs, fight poverty, and so on, and improve agriculture. Agricultural land in Somalia is bound for investment opportunities. That is part of the nine programs. Equally, digitization. Somalia was one of the first countries who's used money transfer through phone transfer in Horn of Africa decades ago, and we can improve and work on that. So the real question is, what can Somalia not offer in working on all the sectors that were offered in nine So እንታይ ይብላ ኣሎ ብሕፅር ዝበለ? ሶማልያ ንቻይና ክትህቦ ትኽእል ቀዳማይ ኮላቦሬሽን ወይ ከዓ ሓድሕዳዊ ምትሕግጋዝ እዩ። እዚ ድማ ብዙሕ ፀጋታት ዘለዋ ሃገር ብሕርሻ ድዩ፣ ብሃብቲ ዓሳ ድዩ፣ ብፀጋታት ቴክኖሎጂ፣ ናብ ቴክኖሎጂ ዘበገሰ ድዩ፣ ናብ ጥዕና፣ ናብ ሕርሻ፣ ኣብ ኩሉ። እቲ ሕቶ ሶማልያ ንቻይና እንታይ ክትህባ ትኽእል ዘይኮነስ እንታይ ከ ክትህባ ዘይትኽእል ክንብል ንኽእል ኢና። እቲ ዝለዓለ ኣፍ ደገ ናይ ባሕሪ ዘለና፣ ኣብ ስትራቴጂክ ቦታ ተደኪና ዘለና ኢና። We can offer much more ይብል ኣሎ። ክምለሳ ኢና እዛ ቪድዮ እዚኣ፣ ምክንያቱ ሓንቲ ግን ከርእየኩም ሶማልያ ክሳብ ክንደይ ትውንጨፍ ከም ዘላ ኣርኣያ ንክኾነኩም ሓሙሽተ ኣገደስቲ ፕሮጀክታት ኣብታ ዓዲ ዝግበሩ ዘለዉ ክንርኢ ኢና። Let's look into this one. So real estate development are reshaping Mogadishu's magnificent skyline. So fasten your seatbelts and let's dive right in. At number one position, no surprises here, Dahab Marina. Brace yourself for the grandeur of Dahab Marina, Africa's most ambitious residential project. ትሪእዎ ኣለኹም፣ እዚ ደሃብ ማሪና፣ ኣዞ ቃል ብቓላ ካብ ዱባይ ዝተወሰደት እያ እዚኣ። እታ ደሃብ ናቶም I think ካምፓኒ ኣለዎም ከምኡ ዝብል። ሶማላውያን ግን እቲ ማሪና ኣብ ኣፍ ደገ ባሕሪ ኮይንካ፣ እቲ ሞዴል፣ እቲ ኮንሰፕት ዳርጋ ኣብ መብዛሕትአን ሃገራት ዓረብ ዝረአ ዘሎ እዩ። ባሕሪ ኣብ ውሽጢ እቲኻ ሃሩር ክኸውን ከሎ ማይ ኣብቲ ከባቢ እቲ ገዛውቲ ብምዝዋር ኣዝዩ ፅቡቕ። ኣብ ዱባይ፣ ዱባይ ማሪና ሓደ ካብቲ ኣብ ዓለም ዝበለፁ እዩ። እቲ ኮንሰፕት እኳ ቀደም ኣብ በዓል ማያሚ ዝነበረ ኮንሰፕት እዩ፣ ግን ኣብዘን ሃሩር ዘለዎን ፀሓይ ዘለዎን ግን እቲ ማሪና it works፣ የዝሕሎ እዩ፣ ፅባቐ ድማ ይፈጥር። ትሪእዎ ዘለኹም ድማ ነቲ ኮንሰፕት ቀዲሕካ ምግባር እውን እቲ ዝበለፀ ፀጋ እዩ። ሓድሽ ነገር፣ ሓድሽ መኪና፣ don't create the wheel ይብሉኻ። ነቲ ተፈጢሩ ዘሎ ተጠቀመሉ፣ ሓድሽ ምፍጣር ኣገዳስነት የብሉን። So ሓደ ካብታ amazing projects ንርአ። Currently under construction in Somalia. This awe-inspiring waterfront development is poised to redefine luxury living with its contemporary apartment, exquisite villas, upscale commercial spaces. Prepare to be captivated by the fusion of sophistication and comfort that Dahab Marina has to offer. At number two, related to number one, the Dahab Tower. Ascending majestically over the skyscape of Mogadishu, Dahab Tower is on the verge of becoming one of East Africa's architectural marvels when it's finished. This monumental mixed-use development will boast of opulent apartments, cutting-edge office spaces, an extravagant shopping mall with an array of amenities. The Dahab Tower promises to be the ultimate destination for both residents and visitors. እዚ እውን ከም ትሪእዎ ዘለኹም ደሃብ ታወር ዝበሃል፣ ደሃብ ዝበሃል ኣብዚ ናይ ትራንስፈር ናይ ገንዘብ ሓወላ ናብ ገለን ዝነጥፉ ዓበይቲ ትካላት ኣለዉ እዮም። ናይ ሶማል ኣብ ዱባይ ቤዝድ ኮይኖም ኣብ ሃገራት ዓረብ፣ ኣብ የመን፣ ኣብ ገለን ኮይኖም ዝሰርሑ፣ I think ናቶም ተቢሎም ዝሰርሑ ዘለዉ ትካል ይመስለኒ። But big projects ምናልባት ዓመታት ወስድ ክኸውን ንክግበር፣ ግን one of the ambitious። እዚ ድማ ነቲ ኢንቨስተር፣ እዚኦም ደቂ ዓዲ ዓቕሚ ዘለዎም ኣብቲ ዓዲ ኢንቨስት ክገብሩ እንተጀሚሮም ኮንፊደንስ ኣብ ምህናፅ፣ ነቲ ካልእ ወፃእተኛ ኢንቨስተር ኣብ ምስሓብ ዓቢ ተራ እዩ ዘለዎ። Seeking elegance and convenience. At number 3, this is the Mogadishu Mall. Indulge yourself in the splendors of retail therapy and entertainment at the crown jewel of Mogadishu, the illustrious Mogadishu Mall. Spanning vast spaces, this modern retail haven offers an extensive array of high-end stores, delectable dining options, and a thrilling leisure activities. Witness firsthand the city meteoric rise as thriving metropolis through the magnificence of the Mogadishu Mall. So ከም ትሪእዎ ዘለኹም እዚ ከዓ ሞል እዩ። Of course, shopping malls ዝንቀሳቐስ ሊፍት ዘለዎ ገለመለ ሳይ ምልክት ናይ ሞደርናይዜሽን፣ ናይ ሓድሽ ቁጠባ ዕቤት ምስ ዘሎ ቴክኖሎጂ ንምንቅስቃስ እዩ። እዚ ድማ ብርግፅ ወላ እኳ ቅልጡፍ ኩሉ ሶማላዊ ክምለስ ዘይበልና ናብ ዓዱ ቬኬሽን ንክገብር ሰሓብነት ክህልዎ ይኽእል እዩ። ምክንያቱ ሰባት ንዝለመድዎ ዓይነት ክርእዩ ከለዉ ተስፋ ይገብሩ እዮም። And I think these are the most important things። ነቲ ቱሪዝም ንምስሓብ ነቶም ደቂ ዓዲ ንወፃእተኛታት ቀስ ኢሉ ክመፅእ ይኽእል፣ ግን እቶም ደቂ ዓዲ ኣብ ዝተፈላለየ ኩርናዕ ዓለም ዘለዉ ብቐጥታ መፂኦም ኢንጆይ ንክገብሩ ክሳብ ክንደይ ባዝ ወይ ከዓ ፅቡቕ ነገር ክፈጥር ከም ዝኽእል የርእየካ ማለት እዩ። እዚ ምልክት ናይ ሞደርናይዜሽን እዩ። At number 4 is the Banadir Business Park, a game changer for Mogadishu's business landscape. The Banadir Business Park is a development that aims to create a dynamic and thriving commercial hub. With its strategic location and modern infrastructure, this project seeks to attract local and international businesses, foster innovation, collaboration, and economic growth. From sleek offices to cutting-edge facilities and amenities, Banadir Business Park is the ከምኡ ድማ ቢዝነስ ፓርክ ብለና ኣሎ። በናዲር ቢዝነስ ፓርክ። ቢዝነስ ፓርክ ዝበሃል ኩሉ ግዜ ሓደ ካብቲ ኣብዚ ኢኮኖሚ ንክዓቢ ከሎ ኣዝዩ ኣገዳሲ ባእታ እንተሎ እሱ እዩ። ቢዝነስ ፓርክስ እንታይ እዩ? ሰባት መፂኦም ኣብ ሓደ ቦታ ኩሎም እቶም ኣንተርፕሪነር ወይ ቢዝነስ ክገብሩ ዝደልዩ ብፍላይ ወፃእተኛታት ኣብ ሓደ ዝተወሰነ ቦታ ፓርክ እንድሕር ጌርካሎም ፍልይ ዝበለ ሕጊ ክትገብረሎም ትኽእል። እቶም ሰባት ድማ ኣብኡ ክመፁ ከለዉ ምስ ዝተፈላለዩ ሓሳብ ዘለዎም ናይ ቢዝነስ ኣምር ምስ ዘለዎም ኔትወርክ ክትፈጥረሎም ትኽእል ኢኻ። ስለዚ ኣብ ከምዚ ዓይነት ቢዝነስ ፓርክስ if you go to Dubai, you would see ኣዝዩ ብዙሕ ቢዝነስ ፓርክስ እዩ ዘለዎም ዱባይ። UAE ብዓብዩ ግን ኣብ ዱባይ ብዙሕ ብዙሕ ቢዝነስ ፓርክስ እዩ ዘለዎም። ብመንገዱ ገይሩ ኢኻ ብዙሕ ኢንቨስተር ካብ ኩሉ ኩርናዕ ዓለም ንዱባይ ከም ዝመፅእ ገይሮሞ። ነቲ ዱባይ ዝተኸተልዎ ቴክኖሎጂ ካብ ናይ ዱባይ ዝበልፅ ዕድላት ምሃብ፣ ምክንያቱ ዱባይ ክቡር ዓዲ እዩ። ኣብዚ እዋን እዚ ብዙሕ ሰብ ብዙሕ ኣፍሪቃዊ ንእሽተይ መበገሲ እንተጌርካዮ ናብኡ ብምኻድ ኔትወርክ ናቱ ገይሩ ብፍላይ ወፃእተኛ መፂኡ ኣብታ ቦታ እቲኣ ጠጠው ኢሉ ነቲ ቢዝነስ ብቐሊሉ ኢስታብሊሽ ምስ ገበረ ኣብኡ ምስ ዘለዎ ፓርትነርስ ኮይኑ ሰፊሕ ቢዝነስ ንክገብር ይዕድሎ። ስለዚ እዚ ፓርክ ዝበሃል ኮንሰፕት ኣዝዩ ኣገዳሲ እዩ። ቻይና እቲ ዝለዓለ ንሰማይ ዘደየባ መንገዲ እንተሎ እዚ ቢዝነስ ፓርክስ እዩ። ቴክኖሎጂ ፓርክስ፣ ሄልት ፓርክስ፣ ናይቲ ፓርክስ እናበልካ ፊሽንግ ፓርክስ፣ ናብ ፊሽንግ ዘተኮረ ፓርክ ትገብር። ንኣብነት for example like ኣብ መሳዋ ትገብር ናይ ቴክኖሎጂ ኣብቲ ጥቃ ቴክኖሎጂ ዩኒቨርሲታት ብዘለዎ ቦታታት ኢኻ ትገብሮ። ስለዚ ተምሃሮ ከምኡ ዓይነት ዘለዎም ካምፓኒታት ኣብ ከባቢ ተመሳሳሊ ቦታ ክኾኑ ከለዉ ኣዝዩ it really makes sense and ሓደ ካብቲ ዓበይቲ ፕሮጀክት ዝገብርዎ ዘለዉ ኮመርሻል ፓርክስ ድማ እዩ። Go-to destination for entrepreneurs and corporations seeking a vibrant and conducive business environment in Mogadishu. At number 5, I've actually named it the nameless real estate. Because in addition to the remarkable projects that are being covered, there is a wave of upcoming real estate developments in Mogadishu that are So ከም ትሪእዎ ዘለኹም እቲ ፕሮጀክት እዚኦም ዓበይቲ ፕሮጀክታት ክመፁ ከለዉ እቲ ሪል ስቴት ኢንዱስትሪ ቀልጢፉ ካብቲ ባውንስ ክገብር ዝኽእል ወይ ከዓ ጃምፕ ክገብር ዝኽእል እዩ። ነፍሲ ወከፍ ሰብ ድማ ነቲ ዕድል ተጠቒሙ ኣብ ሪል ስቴት ኢንቨስት ክገብር። ኦኬ፣ ኣነ ሕጂ ናብ ሶማልያ ኢንቨስት ንግበር ይብል ኣለኹን። That's not the point። ግን ሶማልያ ከመይ ኢላ ትድይብ ከም ዘላ ንክንፈልጥን ኣገዳሲ ሓበሬታ ንክኾነናን ኢለ እየ ዝገብራ ዘለኹ። So this is going to be one of the stories ድሕሪ ግዜ ኩሉ ሰብ ክጥምቶን ተስፋ ክገብረሉን ዝኽእል ነጥቢ ኢና ንርኢ ዘለና። And this is very, very powerful። ተወሳኺ ሶማልያ ትገብሮ ዘላ ኣዝዩ ዘገረመኒ ነጥቢ ክንርኢ ኢና ኣብዚ። ክሳብ ክንደይ ብቕልጣፈ ትኸይድ ኣላ፣ ገሊኡ ኣብቲ ቀርኒ ኣፍሪቃ ብቐጥታ ኣብ ብዙሓት ሃገራት ዘየለ ነገር እውን ክንርኢ ኢና። Let's look into this one. Has granted licenses to two foreign banks. Somalia announced Sunday that it has granted licenses to two foreign banks, opening the key sector to international investment for the first time in decades. Egypt. ናይ ወፃኢ ባንክታት ኣብቲ ዓዲ ንክኣትዉ ከፍቅዱ እውን ጀሚሮም ኣለዉ፣ ላይሰንስ ክህቡ ጀሚሮም። ብዙሕ ግዜ ንምንታይ ጥቕሚ ኣለዎ እዚ ኣይርዳእናን እዩ። ኣይርዳእናን ዘይኮነስ ቀሊል ኣይኮነን። ናይ ውሽጢ ዓዲ ባንክታት ክህልዉ ፅቡቕ እዮም፣ ነቶም ህዝቢ ዝያዳ ንሶም ፈልጥዎ ዝያዳ ክሕግዝዎ ክእሉ። ግን ሰብ ካብ ወፃኢ፣ ናይ ወፃኢ ኢንቨስተር ክመፅእ ከሎ ግን ኣብቲ ናይ ውሽጢ ዓዲ በቲ ባጤራ ናይቲ ዓዲ ጥራይ ገንዘቡ ከቐምጥ ኣይደልን እዩ። ምክንያቱ ክንቀሳቐስ ተደልዩ እቲ ኢንቨስተር ዕድል ስለ ዘይረክብ። ስለዚ ናይ ወፃኢ ባንክታት ኣብ ዝተፈላለዩ ሃገራት ዘለዉ ብራንች ናቶም ወይ ከዓ ኣብኡ ኦፕሬት ክገብሩ ተጀሚሮም ገንዘብካ ብዶላር ከተቐምጦ ዲኻ ብገለ ዝቐለለ እዩ። ኢትዮጵያ እንተኸይድና ምስቲ ኩሉ ዕቤት ናይቲ ዓዲ ስቲል ፎሬን ባንክስ ከምቲ ዝድለ ኣይሰርሑን እዮም ዘለዉ። ኣብዚ ዓመት እዚ ላይሰንስስ ክልተ ሰለስተ ኣርባዕተ ምስ ካልኦት ፓርትነርስ ኮይኖም ንክኣትዉ እዮም ገለ ካብ ዓመት ተጀሚሩ ይስራሓሉ ኣሎ። ስቲል ግን ኢትዮጵያ ዝኣክል ሃገር እውን ፎሬን ባንክስ ኣብቲ ዓዲ ገንዘብካ ብዶላር ኣብ ናይ ወፃኢ ባንክ ጌርካ ከተቐምጥ ኣይትኽእልን ኢኻ። ስለዚ እዚ ድማ እዩ እቲ ሓደ ካብቲ ነቲ ናይ ወፃኢ ኢንቨስተር መፅዩ ሞር ናብቲ ዓዲ፣ ናብ ወፃኢ ኢንቨስተር ክንብል ከለና ኣፍሪቃውያን ክኾኑ ይኽእሉ እዮም። ጀስት ኣፍሪቃውያን ካብ ኬንያ ክመፁ፣ ካብ ኡጋንዳ መፅኦም፣ ካብ ገለ መፅኦም ኢንቨስት ክገብሩ ተኮይኖም ከም ናይ ውሽጢ ዓዲ ባጤራ ሒዞም በቲ ገንዘቦም ድማ በቲ ናይ ውሽጢ ዓዲ ባጤራ ከቐምጥዎ ዘይኮኑስ ፍሌክሲቢሊቲ ክትህቦም ክትክእል ኣለካ። ኣብቲ ዓድኻ ንክሰርሑ እንተኮይኖም ነቲ ገንዘቦም ንኸንቀሳቕሱ ዕድል ክወሃቦም ክኽእል ኣለዎ። ሓደ ካብቲ ኪ ፖይንት ዝገበርዋ ድማ እዚኣ እያ። ኣዝያ ትነኣድ ነጥቢ ድማ እያ። Egypt's Misr Bank and Turkey's Ziraat Katilim have been granted authorization to operate in the East African country, the Somali Central Bank said in a statement. One of the world's poorest countries, Somalia is struggling to recover from decades of civil war. But the country has seen remarkable growth in the years that followed the ouster of Islamist rebels from the capital. The country of over 15 million people has at least half a dozen commercial banks, some of which offer services through Hawala, an informal network of over-the-counter money transfers. The announcement of the licensing of foreign banks comes just 6 weeks after President Hassan Sheikh Mohamud took office following elections and a long political crisis. Somalia's new government faces a series of challenges, including the threat of famine and attacks by Al-Shabaab militants. ብዙሕ ፀገማትን ብድሆታትን ከለዎም ሰጊሮም ዝሓድሽ መርሕነት ኣብዚ ዝሓለፈ እዋን ስልጣን ዝተቐበለ ፕሬዚደንት ድማ ብዝለዓለ ናህሪ ነቲ ቁጠባዊ ግስጋሰ ይደፍኣሉ ከም ዘሎ ንርኢ ኣለና። ዋላ እኳ ሓያለ ኮመርሻል ባንክስ እንተለዋ እታ ዓዲ፣ ሶማላውያን ተሪናዮ ኣብዚ ሓወላ ብደረጃ ኣፍሪቃ ዝግበር ዘሎ ኣብ ሱዳን ከይድና ሓወላ ክንቅበል ከለና እቶም ዝለዓለ ተዋሳእቲ ናቱ እውን ሶማላውያን እዮም ነይሮም። ስለዚ ኣብቲ ናይ ባንኪንግ ሲስተም ብጣዕሚ ንፉዓትን ንቁሓትን ኣብቲ ትራንስፈር ናይ ፋይናንሻል ሴክተር ዓበይ ኣበርክቶ ክገብሩ ዝፀንሑ እዮም። ስለዚ ምስ ኢንተርናሽናል ባንክስ ድሮ ናይ ግብፅን ናይ ቱርክን ኣፍቂዶም ኣለዉ። ምስ ግዜ ድማ እንታይ ክኸውን እዩ? And this is ንካልኦት ኢንቨስተርስ ዓቢ ተስፋ ክህብ ዝኽእል እዩ። ሓንቲ ናይ መወዳእታ ሓሳብ ክንርኢ ኢና ኣብዚ ሕጂ። እዚኣ እያ እታ ሶማል ትሪእዋ Hello everyone, welcome to Afro Artista Films. Today's video is very special. Allow me to present to you the new Mogadishu city. Sawtan, ushaada waabay, sawtan, weedhaada yeelay, weliba. ሶማልያ ተስፋ ትበካ። ናይ ብሓቂ ከማይ እንድሕር ኮይንኩም ተሓጒስኩም ኣለኹም። ምክንያቱ ካብ ጎረቤትካ ክጥዕሞን ፅቡቅ ክረክብን ተስፋ ክረክብን ዝጥዕም ነገር የለን። ጎረቤትካ እንተጥዕዩ ድማ ጥዕና ናባኻ እውን ክመፅእ እዩ። It is one of the fastest growing African cities. I can almost guarantee you that in the next few years, Mogadishu might be the biggest city in Africa, giving competition to Nairobi, Johannesburg, and Lagos. ትምኒት ናቱ ኣብዚ ዝሓፀረ ግዜ መቓዲሾ ሓደ ካብተን ኣዝየን ምዕቡላትን ሓያላትን ከተማታት ናይ ኣፍሪቃ ክትከውን እያ። ምስ በዓል ናይሮቢ፣ ምስ በዓል ዮሃንስበርግ ናይ ሳውት ኣፍሪካ ወይ ናይ ኬንያ ክትወዳደር እያ ይብል ኣሎ። ፅቡቅ ተስፋ፣ ፅቡቅ ምንዮትን እዩ። ኩልና ድማ ትምኒትና እዩ። This is a true testament to the Somali people's resolve to get past the obstacles that pulled them down in the past and እዚ ድማ መርኣያ ህዝቢ ሰላም እንተረኺቡ፣ ኢቭን እታ ሶማልያ ሰብ ኩሉ ከምዚያ ዶ ከምዚያ ዶ ዝብላ ዝነበረ፣ ሰላምን ርግኡነትን እንተረኺቡ ሓደ ሃገር ክሳብ ክንደይ ክውንጨፍ ከም ዝኽእል ኣብ ሓፂር ግዜ። እዚ ድማ እቲ ትምኒትና። እቲ ቁጠባ ነቲ ሕብረተሰብ ከሳትፍ ዝኽእል ናፃ ኢኮኖሚ እንድሕር ፈጢርካ ናይ ብሓቂ ቀልጢፍካ ክትምዕብል ትኽእል ኢኻ። ሶማልያ ድማ ኣብ ሓፂር እዋን I hope ተበጊሶሞ ዘለዉ ጉዕዞ ብጣዕሚ ፅቡቅ ይኾነሎም። ከምቲ ዘለዎ ሰላምን ርጉነትን ረኺቦም ዓዶም የማዕብሉ። ኣብ ሓፂር ግዜ ድማ ብዙሕ ፅቡቅ ነገር ክንርኢ ኢና። ብወገን ኢስት ኣፍሪካ እቲ ዘሎ ፖለቲካል ቴንሽንስ ተረጊዩ እቲ ሪጅን ክሳብ ክንደይ ፖቴንሻል ኣለዎ ንክዓቢ ክሳብ ሕጂ ኣይተበፅሐን ኣሎ። I hope ከምዚ ዓይነት ዜና ድማ ለውጢ ዘለዎ ኣብ ኩሉ ወገን ናይ ኣፍሪቃ ይመጽእ ኸውን። ኣነ ድማ ክረኽቦ ከለኹ first and foremost ናባኹም ከምጽኦ እየ። ምኽንያቱ ኩሉ ግዜ ኣፍሪቃ ሕማቓ ጥራይ እዩ ኣብ ሚድያ ዝመጸና ዘሎ። እቲ ጽቡቓ ዋላ ንእሽተይ እንተኾነ እውን ንሕና ክንዛረበሉን ልዕሊ ኩሉ ድማ ክንፈልጦን ብኡ መንጽር ክንሓስብን መንገድታትና ከነስተኻኽልን። ምኽንያቱ ንሕና እውን ኣብ ምዕባለ ናይ ኣፍሪቃ ዓቢ ተራን ዓቢ ኣስተዋጽኦን ክህልወና ዝኽእል ክፋል ሕብረተሰብ ስለ ዝኾንና። So እዛ ቪድዮ I am sure ንብዙሓት ደስ ኢልኩም፣ ሰናይ ጽቡቕ ነገር ተሰሚዕኩም ክህሉ ከም ዝኽእል ይርድኣኒ። መቓድሾ ሶማልያ ተስፋ ትህበና። ነፍሲ ወከፍና ከምዚ ዓይነት ኣርእስቲ፣ ከምዚ ዓይነት ሓሳብ ብዛዕባ ሶማልያ ትፈልጥዎ ተለኩም ሓበሬታ ድማ ኣብ ኮሜንት ግደፉ። ንብዙሓት ሰባት ድማ ክሕግዝ ዝኽእል እቲ ሓበሬታ፣ ምኽንያቱ ነዚ ቪድዮ ዝርእዩ ኮሜንት እውን ናይ ምግባር ዓቕሚ ስለ ዘለዎም። ስለዚ ነፍሲ ወከፍና ነዚ ሓበሬታ ተጠቂምና ናብቲ ዝለዓለ ገጽና ክንምርሽ እናተማሕጸንኩ ናይ ሎም ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ጸጽቡቑ። ቻው። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና። መጀመርያ፣ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውጽኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዕኡ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውጽኢታዊ ኣይኮነን። ንዕኡ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.